سلام كبرى تختتلتي لا لايف شانل نلوم حجلكم مزيد زلكم مدب دما ولا نسيتي نابخا تطمت نتليا خطغورو زلكا زبلي حنت ولا نسيتي نابخا خطرين كلا خطغورو مزيبلكا ነገር መጀመሪያ እንታይ ሕፍረት ድንን ምባል ገጽካ መغياري خمس مسجبر نسخ خبز تردا ነገር እንታይ ገጽ አኽትራ ዓርሰ ምነት ከም ዘይብልካ እዩ መብዛሕትኡ ወርተዓታይ ሓንቲ ጓል ኣንሰይቲ ናብኡ ክትጥምት ከላ ዋላ ሁቲ ዋኸሎ እንታይ ክገብር ከም ስለ ዘይፈልጥ ኣይቀርባኒ ጓል ኣንሰይቲ ናባኻ ክትርኢ ከላ እንታይ ክትገብር ኣለካ ሓደ ብሓደ ክዝርዝረልኩም እየ ቀዳማይ ኣይትድነን ገጽካ ኣይትቀይር ንስኻውን ረኣያ ተዝናነይ ንበል ንኣብነት ንስኻ ኣብ ክላስ ወይ ኣብ ካፌ ኣለኹም ናባኻ ክትጥምት ኣስተውዒልካያ ኣይትፍራሕ ኣይትጨናነቕ ነፃኹን እንድሕር ዘይፈሪሕኻ ኣቃውማ ወይ ከፍ ኣባህላ ይሃለኻ ፍትሕ ኢልካ ፍትሕ ኣብላ ዓርሰ እምነት ዘለካ ዘይትሽበር ሰብ ምዃንካ ድማ ክትርዳእ ትገብር ኣለኻ ማለት እዩ እዚ ተቢዕኻ ናይ ዘይምጥማት ፀገም ዳርጋ ኣብ ኩሉ ወዲ ተባዕታይ ኩሉ ልምድ ክገብረሉ ዝግባእ እዩ ነዚ ዝኽእል ወዲ ተባዕታይ ኣዝዩ ውሕድ እዩ ዓርሰ እምነት ወሳንን ሰሓቢ ክትከውን ዝገብረካ እዩ ከምዚ ምስ ትገብር ድማ ካብቶም ውሕዳት ሓደ ትኸውን ኣለኻ ማለት እዩ ኣብዚ ደረጃ ከይትወድቕ ተጠንቀቕ ኣብዚ ደረጃ እንድሕር ዳ ወዲእካ ቀጻሊ ንዝብለካ ርክብ ንኸባላሽወልካ ወይ ፅቡቕ ዘይክኸለልካ ይኽእል እዩ ብኻልኣይ ደረጃ ክትገብሮ ዘለካ ድማ ድሙቕ ፍሽኽታ ካብ ልብኻ ሃባ ክምስ ክትብል ከለኻ ዓርሰ እምነት ብዝተመልኦ ልባዊ ብብሩህ ገጽ ብፅቡቕ ኣረኣእያ ክኸውን ይግባእ ምሕር ዘገናነውን ክኸውን የብሉን ልባዊ እንተዘይኮይኑ ዋላ ስንኻ እንተሓስበ ዓይንኻ ሪኣ ክትፈልጦ እያ ልባዊ ሰሓቕ ምዉቕ ዓርክነት ሓሪፍ ምቅራብ ንኽህሉ ይገብር ንዓኣ ድማ ንኽትቀራረበካ ነፃ ምዃንካ ምሳኻ ንኽትቀራረብ እውን ነፃነት ንኽስማዓ ትገብር ኣለኻ ማለት እዩ ድሕሪ እዚ ብሳልሳይ ደረጃ ክትገብሮ ዘለካ ድማ ኣካላዊ ቋንቋ ምዕዛብ እዩ ከመይ ኣክት ትገብር ተዓዘባ መጀመርያ ክትጥምተካ ሪኢኻያ ምልስካ ሪኢኻያ ቀፂልካ ፍሽኽታ ሂብካያ ካብኡ ከመይ ከም እትምልሰልካ ካብ ኣካላታ ተዓዘብ ኣዒንታ እንታይ ይብላ ኣለዉ ኣፍ ገጽ ንድሕሪት መሊሳ ወይስ ገጻ ንኽትፃወት ዝዕድም ኮይኑ ነዚ ምልክታት ብምዕዛብ ድማ ትኽክለኛ ውሳነ ንኽትውስን ይሕግዘካ እንድሕር ትፅወቅ ገጻ ንድሕሪት ትመልስ ኮይና እዚ ግልፂ ብዝኾነ ቋንቋ ንኽትቀርበካ ክፍቲ ኣይኮነትን ንኽትቀርበካ ከምዘይትደሊ ድማ ትሕብረልካ ኣላ እዚ ማለት ድማ ነፃ ከምዘይኮነት ወይ ዓርካ ኣለዋ ማለት ክኸውን ይኽእል እዩ መዓልቱ ደስ ዘይበላ ምስ ሰብ ክትዛረብ ዘይደለየት ወይ እውን ዘይደለየትካ ክትከውን ትኽእል ሕፅር ብዘበለ ምክንያቱ ዝኾነ ይኹን ብዘይገድስ እንድሕር ዘይደልያ ድልያ ክትከውን ክተኽብረላ ኣለካ ብብሩህ ገጽ እንድሕር ሪኣትካ ክምስ ኢልካያ መሊሳ ፍሽኽ እንድሕር ኢላ ራብዓይ ደረጃ ክትገብሮ ዘለካ ድማ ብሙሉእ ዓርሰ እምነት ቅረባ ቅልል ዝበለ ንዓዓ ፀቕጢ ዘይፈጥረላ ዘይተሓላለኸ ዘይሰክፍ ዕላል ዓልላ ዕላልኩም ብምናቕ ክትጅምር ትኽእል ኢኻ ፍሽኽተኣ ዘለዋ ስታይል ፀጉራ ክኸውን ይኽእል እዩ ብሙሉእ ዓርሰ እምነት ክትቀርባ ከለኻ ድማ ንዝህልወኩም ዕላል ኣዎንታዊ ዝኾነ ፅልዋ ኣለዎ ከምዚ ክትገብር ከለኻ ካብ ዝኾነ ዓይነት ፅዕንቶ ነፃ ክትከውን ኣለካ ማለት እዩ እምበኣር ክቡራት ተኸታተልቲ ኣብ ላይፍ ቻነል ንሎሚ ዝነበረና መደብ እዚ ይመስል ቀጻሊ ብኻልእ መደብ ክሳብ ንራኸብ ሰሰና ይንዓኹም